كاب أجلجلو تلفزيون إرترا عزو السلام تانا تقبلوا زخبركم تعذبتنا كم يتمسيو ساعات تشعت مشات كوينون لومي سنبت 20 حدن سنة استرالو هاجراون زينا حيزلكم قريبا زلخو شام تولدي نمكتالكم بخبرنا عدمكم بغد نتاتو كفلم أبو صازنبرو إرتران سماتاتهم بلع الحبن ذكرهم أب جب الموظف عبد حرشة ولا معاد نبدنفع ما لي وحجي يصير حلو أب موظفرو مدبات حرشة ولا معاد بتصبق السلاسل بريزيدنت قبطي بقداي ليبيا سراويت هاجرو تتنقق تصنح عزيزو اسبانيا مس أبل هاجرات يربوا حبرة الزرع خبادو بكفيتاتو لومي 21 سنة نكهو قلبيتاوي قردة صحي تخسد إيرتراوان نبرتي رياض سعود عرب ريبوبليك السودان ريبوبليك دبوب السودان 20 سنة معالتي سماعتات بلوع الحبن ذكرهم ككابوتو نسبة حنا حبريتها أرسي ماسمروم أو واحدات الله يسعب بمسرز بس حنا حبريتا اتلبدا كورونا نمكلخال بتن هاجرات زوت قطعات بزخبرا قباب زتخايدن بمحبراوي مرخبيتات زتسنين ناي زخر مدب حيالو زيغاتات اب بيتهم شمع بمولع كم تتصنبروا كفله تخايل لهم ابتي اغاطامي 10 سنه سماتات ناس قرفلنا حدري ام تكبر كساب كندي توقعيزنا نفس وكف هاجراوين نفسو زحتلن بحلنا مسماتاتو زرخبلن مبصعو زحدسلن عزز تعلت مخانا أبز غربة مدرسات تقليتهم إذا خمزيلن كله إرتراوين نبرت رياض سعود عرب كم غطلتا نايتن مسسن معكن حجر سماعتاتن متأور سدرا سواتن زبركتوا أستات 9 مليون ريال حجوهن من باع 13 سدرا سوات زوعل 40 شح ريال كبركتون كلو إرتراوي محبركم بحرينن إرتراوين نبرت بحرينن دما 7 ريال كم زوفيو تحبيرون إرتراوين نبرت ريبابليك سودان أبز جبروان يزغر مدب دما محبركم كسلا كل التسزرا سواتنا ملي حلفنت كوزدن كلو محبركم زباقيح بحري وجله هقدفن بيصحفة إمباسن حانتي أبيات كريستيان قدس ميكائيلنا وبنا أرقاون دما كل التسزرا سماتات نمتوار حلفنت بموساد 510 دولار أتاوي كقبرون كلو مع كان حجر السماتات نمسسان كا 10,800 جنيه أبركيتهم أب زوادو باقي بحري تكالات وهبتي أقلقلوت كتما عسبن سرحتنياتات من محدار كتما عسبن عيسرا صدراسوات نحد عمت نمنباي حلافنت وسيدهم أما حضار نوزوبا عسب آتو تسفاي زرقاء أبزهابو مبرهي منباي صدرا حلافنت ناي نفس وكف زيقا سلزخونة بولكن بأكوبن زتفلاليه ناي محقاز تبقساتات يوسد كمزلو بمتكاس زي نتن صدرا بيتات ورحاوي 500 أفان نخفلكا نحد عمت زتسن نحتبقسو سرحتنياتات من محدار كتمان تكالات وهبتي أقلقلوتن ناتو مغتصلتا خمزخونة قليتهم زغمزيلن كله عبالات ودابج أنفر سرحتنياتات من إسيات زوادو باقيح بحري كابور حاو دموزوم تقراتي بمقبار بتمساسالي نعسرت حمشتا سدرابيتات سوات نحاد عمت نمدباي حلافنت وسيدهم أبزوا دبوبه نوز زوبا سجنيت دما بمخنيات 10 سنة معالتي سماعتات إيرترا سرحتنياتات من محدارة نوز زوبا زواتو 4 شحنا أفا نربعن 5 سدرا سوات كم مغارحن كله تقماتو كتما سجنيت بوغنم واقال على 10 شحنا أفا 5 غنتال زرق سرناي نحمسان شمونتن حارستوت سدرا سوات أكفا فيلم بتمساسالي يا بزوبا دبوب نوز زوباتات دك أمحرن زوبا مأكل نوز زوبا أباشاولن بمخنيات 10 سنة نسدرا سواتن تقوماتن جنزباون عينتاون حجز تغيرهم بز مسارتها بمحدار كابي مأكل كتمادك أمحرة عامي زتاعت ومبصعان كاب سبت أجاز تواتن جنزب نربعة تقومات سدرا سوات نفس وكفن 500 نقفة محدار كابي مسألون نربعة تقومات سدرا سوات نفس وكفن 400 نقفة تم قارحهم أما محدار كابي ماي وركي بتمساسالين 25 تقومات سدرا سوات نفس وكفن 400 نقفة حجز كوها بن كله نربعة سدرا سوات دما نايخل حجز تغيرهم آتو برهت عمز زتبهله وانا نتكال مكفافل اخل دما بمخنيات 10 سنة نسدرا سوات زوعل 5 تخنتال اخلي حاجزهم أبزوا ما أكل من محدار نوز زبا باشاول دما بمخنيات 10 سنة حدث مخطئ كسي دلي قبار سناي زلقسو 5 تخنتال باستان
ናውቲ ፅሬትን ንስድራ ስዋኣትን ፅጉማት ወገናትን ተኸፋፊሉ ኣብ ምምሕዳር ከባቢ ገብገብ ንኡስ ዞባ ፍዓበት ሕርሻዊ ልምዓት ንምድንፋዕ መእለይ ውሕጅ ብመንደቕ ይስራሕ ኣሎ እቲ ካብ መወዳእታ ዝሓለፈ ወርሒ ግንቦት ጀሚሩ ብወፈራ ህዝብን ሰራዊትን ዝሰላሰል ዘሎ ብማሽነሪ ዝተደገፈ ስራሕ ምስ ተዛዘመ ኣስታት 900 ሄክታር ከልምዕ ተፅቢት ይግበረሉ ነቲ ስራሕ ዝመርሕ ዘሎ ኢንጂነር ፀሃየ ቀለታ ኣብ ዝሃቦ ሓበሬታ ሳላ ኣድማዒ ኣበርክቶ ኣሃዱታት ሓይልታት ምክልኻል ኤርትራ እቲ ስራሕ ብፅቡቕ ይቕፅል ከም ዘሎን ኣብቲ ዝተመደበሉ ግዜ ከም ዝዛዘምን ገሊጹ እቲ መለይ ውሕጅ ኣብ መፈጸምታኡ ምስ በፅሐ ኣብ ዓመት ክሳብ 3 ምህርቲ ክሓፍሱ ተስፋ ከም ዘለዎም ዝሓበሩ ሓረስቶት ገብገብ ኣብ ምምሕያሽ መናብሮምን ምዕባለ ከባቢኦምን ዓብ ለውጢ ከምፅእ ተስፍዋት ምዃኖም ሓቢሮም ኣማሕዳር ንኡስ ዞባ ፍዓበት ኣቶ ኣሕመድ መሐመድ ኖር ረጀብ ብግድኡ ሓረስቶት ተጠቀምቲ ዝናብ ክራማት ክኾኑ ምእንቲ እቲ ስራሕ ብዝቐልጠፈ ክውዳእ ይስራሕ ከም ዘሎ ኣብርሂም ኣብ ንኡስ ዞባ ፎሮ ባህርያውን ሰብኣውን ፀጋታት ብምዝማዝ ማሕበረ ቁጠባዊ ህይወት ነበርትን ምምሕያሽ ዝሰላሰል ዘሎ ልምዓታዊ መደባት ብፅቡቕ ይግስግስ ከም ዘሎ ኣማሕዳርቲ ንኡስ ዞባ ኣቶ ዑስማን ዓረፋ ገሊጹ ንኤሪና ብዝሃቦ ሓበሬታ ኣቶ ዑስማን ነቲ ንኡስ ዞባ ሰንጢቖም ዝሓልፉ ዓበይቲ ሩባታት ኣብ ረብሓ ህዝቢ ንምውዓል ዘድሊ ትሕተ ቅርፂ ይዋደድ ከም ዘሎ ብምጥቃስ ሓረስቶት ምስቲ ከባቢ ዝሳነ ኣሕምልትን ፍረታትን ብምልማዕ ድሮ ምህርቶም ኣብ ምምላእ ጠለባት ዕዳጋታት ፎሮን ባፅዕን ኣበርክቶ ይገብር ከም ዘሎ ኣብሪሁም ነቲ ዝወፀ መደባት ሕርሻዊ ልምዓት ንምዕዋት 260 ሜትሮ ዝንውሓቱ 1 ሜትሮ ብራኸን ዘለዎ መእለይ ውሕጅ ተሰሪሑ ንኣገልግሎት ቁርብ ኮይኑ ከም ዘሎ ብምሕባር ድማ ክሳብ 20 ሄክታር ከልምዕ ትፅቢት ከም ዝግበረሉ ኣፍሊጡ ኣቶ ዑስማን ዓረፋ ንኣገልግሎት ትምህርቲ ብዝምልከት ኣብ ዝሃቦ ሓበሬታ ብምትሕብባር ሚኒስትር ትምህርቲ ሓይልታት ምክልኻልን ኮምን ኣብ ዑመር ቃብረ ደናንሎን ኡምለን ዝነበረ መምሃሪ ዳሳት ንምትካእ ዝተሃንፃ ኣብያተ ትምህርቲ መንበሪ መምህራንን ምንጪ ፅሩይ ዝስተ ማይን ዘውሓሳ ብምዃነን እቲ ዝነበረ ፀገም ከም እተፈትሐን ንምጥርናፍ ህዝቢ ዝምስገን ኣስተዋፅኦ ከም ዘለዎን ኣብሪሁም ፀገም ዝስተ ማይ ናይቲ ኣብ መስመር ሮብሮብያ ደምሒናን ዝነብር ህዝቢ ንምፍታሕ ፃዕሪ ይካየድ ከም ዘሎ ብምጥቃስ ድማ ኣብ ዑመር ቃብረ ኡምለን ደናንሎን ዝተሰርሐ ትሕተ ባይታዊ ባስካታትን ራህያታትን ኣካል ናይቲ ዕማም ከም ዝኾነ ገሊጹ ክቡራት ተዓዘብትና ድሕሪ ዝሓፀረ መሰጋገሪት ኣህጉራዊ ዜና ሒዘ ክምለሰኩም እየ ምክትታል ክትቅፅሉ ደጊመ ብክብሪ ዕድም ፕሬዚደንት ግብፂ ዓብዱልፈታሕ አልሲሲ ኣብ ሊብያ ተፈጢሩ ዘሎ ወተሃደራዊ ቅልውላው ዘስዕቦ ስግኣት ንምግታእ ሰራዊት ሃገሩ ኣብ ተጠንቀቕ ክጸንሕ ኣዚዙ ፕሬዚደንት አልሲሲ ነዚ ትእዛዝ ዘመሓላለፈ ብቱርክ ዝድገፍ ሰራዊት መንግስቲ ሊብያ ኣብ ልዕልቶም ብጀነራል ኸሊፋ ሓፍታር ዝምርሑ ዕጡቓት ተቃወምቲ ዓወታት ኣብ ዘመዝግበሉ ዘሎ እዋን እዩ እቲ ኣብ ሊብያ ዝካየድ ዘሎ ውግእ ንፀጥታ ግብፂ ዘስግእ ምዃኑ ዝጠቐሰ ፕሬዚደንት ዓብዱልፈታሕ አልሲሲ ኣድላይ ምስ ዝኸውን ሃገሩ ወተሃደራዊ ምትእታው ክትገብር ከም እትኽእል ኣሚቱሎም ንመግለፂ ፕሬዚደንት ዓብዱልፈታሕ አልሲሲ ዝኾነ መንግስቲ ሊብያ ካብ ምእዋጅ ኩናት ፈልዩ ከም ዘይርእዮ ኣፍሊጡ እዚ ሓድሽ ወተሃደራዊ ምዕባለታት ነቲ ኣስታት 10 ዓመታት ኣቑፂሩ ዘሎ ቅልውላው ሊብያ መሊሱ ከጋዶ ከም ዝኽእል ናይ ቀረባ ተዓዘብቲ ይጠቕሱ ኣብ ሊብያ ዝግበር ግዳማዊ ወተሃደራዊ ምትእታው ቀንዲ ጠንቂ ናይቲ ቅልውላው ምዃኑ ወተሃደራውያን ተንተንቲ ይገልጹ ነቲ ኩነታት ብሰላም ንምዕራፍ ክካየድ ዝፀንሐ ዞባውን ኣህጉራውን ፃዕርታት ዛጊድ ዝጥቀስ ውፅኢት ኣይተረኽቦን ዘሎም ስፓኛ ብሰንኪ ለበዳ ኮሮና ቫይረስ ንልዕሊ 3 ኣዋርሕ ዓፅያቶ ንዝፀንሐት ምስ ኣባል ሃገራት ኤውሮጳዊ ሕብረት ዘራኽባ ዶብ ሎሚ 21 ሰነ ከፊታቶም ነቲ ለበዳ ብተዛማዲ ከም እተቆፃፀረቶ እትገልጽ ስፓኛ ተዳኺሙ ዘሎ ቁጠባኣ ንምብርባር ነቲ ዶብ ናይ ምኽፋት ስጉምቲ ከም ዝወሰደት ኣፍሊጣ ብለበዳ ኮሮና ቫይረስ ብከቢድ ካብ ዝተሃስያ ሃገራት ዓለም ዝኾነት ስፓኛ ንምቁፅፃሩ ካብ ምፋርቕ ዝሓለፈ ወርሒ መጋቢት ህፁፅ ናይ እዋን ሓደጋ ድንጋጋ ኣዊጃ ከም ዝፀንሐት ይፍለጥ ኣብቲ ሃገር ብኮሮና ቫይረስ ልዕሊ 293,000 ሰባት ክልከፉ እንከለዉ ልዕሊ 28,000 ከም ዝሞቱ ፀብፃባት ጥዕና የረድም ብሰንኪ ለበዳ ተመሳሳሊ ሰብኣውን ቁጠባውን ክሳራታት ኣጋጢሞን ዘሎ ብርክት ዝበለ ኣባል ሃገራት ኤውሮጳዊ ሕብረት ዓፅየንኦ ንዝፀንሓ ዶባተን ይኸፍታ ምህላወን ይግለጽ ብደረጃ ዓለም ብሰንኪ ገና ክግታእ ዘይከኣለ ለበዳ ኮሮና ቫይረስ ናይ ዝተለኽፉ ሰባት ቁፅሪ ኣስታት 9 ሚልዮን ናይ ዝሞቱ ድማ ልዕሊ 468,000 በፂሑሎም
በተለበዳ ኣብ ቁጠባ ዓለም ወሪዱ ዘሎ ክሳራታት ድሕሪ ካልኣይ ውግእ ዓለም ካብ ዘጋጠመ ቁጠባዊ ፀገማት እቲ ዝኸፍአ ምዃኑ ክኢላታት ተዓውዲ ይጠቕሱ። ትማሊ 20 ሰነ ኣብ ከተማ ሪዲንግ ብሪጣንያ ብዝተፈጸመ መጥቃዕቲ ስሕለት ብውሕዱ 3 ሰባት ከም እተቐትሉ ማዕከናት ዜናን መግለፂ ፖሊስ ብምጥቃስ ኣቃሊሐን። በቲ ሽበራዊ ምዃኑ ዝተገልጸ መጥቃዕቲ 3 ከም ዝቆሰሉ እቲ ሓበሬታ ብተወሳኺ ኣረድዮም። ናይቲ መጥቃዕቲ ሓላፍነት ዝወሰደ ኣካል ዛጊት ከም ዘየለ ዝገልጹ ሰብ መዚ ብሪጣንያ ወዲ 25 ዓመት ጡርጡር ነባሪ ናይታ ከተማ ኣብ ትሕቲ ቀይዲ ኣትዩ ከም ዘሎ ሓቢሮም። ኣብ ብሪጣንያ ሽበራዊ መጥቃዕቲ ክካየድ እዚ ናይ ፈለማ ከም ዘይኮነ ዝጠቕሱ ጸብጻባት ብሰንኩ ሰብኣውን ጸጥታውን ክሳራታት ከም ዝወርድ የረድም። ኣብ 2017 ኣብ ከተማ ማንቸስተር ብዝተኻየደ ሽበራዊ መጥቃዕቲ 22 ሰባት ከም እተቐትሉ ኣይርስዕን። ሎሚ 21 ሰነ ንግሆ ኤርትራ ብትርከቦ ሰፊሕ ክፋል ኣህጉር ኣፍሪቃን ኤስያን ቀለቤታዊ ግርደት ፀሓይ ተኸሲቱም። እቲ ጂኦግራፊያዊ ክስተት ኣብ ገለ ክፋል ኤውሮጳ፣ ኣውስትራልያ፣ ሰላማዊ ውቅያኖስን ህንዳዊ ውቅያኖስን ከም እተረኣየውን ተገሊጹ። እቲ ባህርያዊ ክስተት ብኣቆጻጽራ ኤርትራ ካብ 646 ንደቓይቕ ከም ዝቐጸለ ተፈሊጡ። ግርደት ፀሓይ ወርሒ ኣብ መንጎ ፀሓይን ምድርን ብምእታው ንጩራ ብርሃን ፀሓይ ናብ ምድሪ ከይሓልፍ ክትዓግቶ እንከላ ዝኽሰት ተርእዮ እዩ። ኣብ 2022 ግዜ ግርደት ፀሓይ ክኽሰት ምዃኑ ዝሕብሩ ክኢላታት እቲ ካልኣይ ኣብ መፋርቕ ዝመጽእ ወርሒ ታሕሳስ ከጋጥም ምዃኑ ይገልጹ። ኣብ ኢንዶኔዥያ ዝርከብ ንጡፍ እሳተ ጎመራዊ እምባ ሜራፒ ሎሚ 21 ሰነ 2 ግዜ ኖቲጉ። በተፈጥራዊ ሓደጋ ኣብ ህይወት ሰብ ይኹን ንብረት ዝወረደ ክሳራ እኳ እንተዘየለ ጽዑቕ ዒግታትክን ደሮናን ብምፍጣሩ ግን ኣከባብያዊ ፀገማት ከም ዘስዓበ ተገሊጹ። እቲ ሓደጋ ዳግማይ ከጋጥም ከም ዝኽእል ዝሕብሩ ክኢላታት ስነ ምድሪ ኢንዶኔዥያ ነበርቲ ናይቲ ከባቢ ክጥንቀቑ ኣዘኻኺሮም ኣለዉ። እምባ ሜራፒ ኣብ 2010 ብምንታጉ 350 ሰባት ከም ዝሞቱን ከቢድ ንዋታዊ ክሳራ ከም ዝወረደን ናይ ሽዑ ጸብጻባት ይሕብሩ። ንሎሚ ሰንበት 21 ሰነ ምሸት ዝተዳለወ ዜናዊ መሰናዶ ኣብ ዝተዛዚሙሎ ዘላለማዊ ዝኽሪ ንሰማዕታትና ብሩኽ ምሸት።